ማራ እኮ ጸባቢካ ካርሚተይ። እወ። ኣቲ ካርማ እንታይ እንዳጽብቕ ክትጽብቕ ዘኸ ጥዒሙ ኩሉ ናይ ብለው እታ ክስታይ ክትረኽቢ ዘለኻ። ዘይቲ ቀይርካ ዓርከይ ካርሚተይ። መለመለ ኣነ ካርማ? ዘይቲ። ናይ ምንታይ ዘይቲ እዚ? ዘይቲ ደኣ ኣብ ሰበሰበ ክትቀይር ዘለኻ። ወንበሮ ንስኻ ምስ ዘለኻ ምስ ካርማ። ነቲ ዘይቲ ዝዛረብ። ካርማ። ዘይቲ እቲ ካርማ ዘይቲ እንታይ እዩ ዝበሃል? ስፕሪም። ዘይቲ። ወይ መንግስትና፣ መንግስቲ ከመይ ኣሎ? ቤል እግዚኣብሔር ይመስገን። ካርማ ዓይኒ እያ። ካርማ ሽኮር። ካርማ ናይ ጥዒማትኪ ኣብየክ እንዲዮ ገዝኪ ወላ ወዝወዝ ንኮንኪ ጥዒሙኪ ንዓይ። ዘይቲ ብልካ እንሸላ። ዘይቲ ብልኩም እንዲ። ዘይቲ የብልኩም እንዲ? እወ ማሻኣላ። ዘይቲ እወ። 1800 ኣብዚ ኮይኑ ኣሎ። ኣቲ ስምዕ ዶ፣ ኣነስ እታ ሰበይትስ ከመይ ኣነስ ገርመካ እኳ። ነታ ሰበይትኻስ ከመይ ጌርካ ትዕልላ ፍናን እስከ ዕልለኒ። ከመይ ጌርካ እንታይ ትብላ እስከ፣ እንታይ ትብላ፣ እንታይ ኢልካ ትዕልላ እስከ ፍናን ሓወይ? እንታይ ኢልካ ትዕልላ እስከ ንገረኒ። ሓደ ቁሩብ እስከ ዕልለና ወዲ፣ ዕልለና ንሰምዓካ፣ ዕልለና ፍናን ሓወይ። እንታይ ኢልካ ትዕልላ? ሚጣ ንቕልል እየ። እንታይ ኢልካ ትዕልላ? ምስ ሰበይተይ ንዕልል። ብዛዕባ ናይ ዓዲ ንሓንሳእ ንዕልል። እንታይ ብዛዕባ ናይ ዓዲ? ብዛዕባ ናይ ዓዲ እንታይ ኢልካ ናይ ብዛዕባ ናይ ዓዲ ትዕልላ? እንታይ ኢልካ እንታይ እዩ ዝገብሩ ኣነ? እንታይ ኢልካ ትዕልላ? ኣታ ፋራ ናይ ገጠር ወላ ሓንቲ ትፈልጥኒ እያ። ፋራ ናይ ገጠር ወላ ሓንቲ ትፈልጥኒ እያ። በቃ ሲዳ በቃ ወላ ነቶም ኣብ ባእስኪ ትፈልጦ ወይ ኣብ መስቀል ሞባይለይ ተሰይራ። ኣታ ኣብ ዓደን እንታይ ይልሕሱ? ተኾይኑ ይልሕስዎ ንምሸ ነተን ሓውቲ መዓኮረን። ንዕና ካህና ጉድ ረኺብና ኣና ተዋሪዳ እኮ ንዞም ዋ፣ ሓንሳብ ጽናሕ እሱ። ናይ ሓንሳብ ጸንሕ ካብዚ ንላዕሊ እንታይ ከም ደሎም ካርሚተይ። ለላይኒ። ዘይገደፉልና እዞም ቆልዑ። ንሱ እኳ ይፃወተሎም ዘሎ እቶም ሓሳኹ እኳ እዮም። ሓሳኹ ኣለዎ እቲ ፀባ እንተዘይፈልሑ እኮ ሓሳኹ ኣለዎ። ወላ ናይ ነታ ጤል እኮ ዋላ ጡባ ከይተሓፀበት እኮ እዮም ዝሰትዩላ ነይሮም ማለት ኣብኡ ከሎ። ጡባ ከይተሓፀበት፣ ጡባ ዶ ጤል ትሕፀብ እያ? ተተኻር መቓጠ እያ ፅልል እያ። ጥጠል ይመፅዋ ድዮም? ብኣፎም ድዮም ዝመፅዋ? ብኣፎም ድዮም ዘእትዉ ኮይኖም። ከምዚ ቆልዑ ከለኻ ኣደኻ ጡብ ትበካ፣ እዚ ጡብ ትጠብዮ። ዋ። ኣቲ እዚኦም ሕማቕ ለሚዶም ሓቆም እኮ እዮም። ሕማቕ ኣሎ ህዝብኹም፣ ህዝብኹም መዓድ፣ ህዝብኹም መዓድ። ኣብ ህዝብኹም ኣብ ምንታይ ወዲቖም ኣለዉ? ትሪእዎም ኣለኹም። ኣብ እንስሳ ጓል መሲላቶም ዶ ወላ እንታይ ጤል ምጥምጡ ተነዋል በቃ ከምኡ ምጥምጣ እንታይ እዩ? ጸገም ኣለኩም። ሕጂ ዳ ጸባቢቁ እኮ ወላ እቲ ከንፈርኩ እኮ ጸቢቑ ሕጂ ዳ ጸበቐ ጸበቐ። እወ፣ ከምኡ ምስ ተመርዓኻ ትጽብቕ ኢኻ መስለኒ። ያ፣ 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 ንሕና እውን ክንምርዓ በቃ። እታ ሰበይትና ጓል ኪሮስ ትምርዓው እንዲዮም? ምርዓና፣ እንታይ ደኣ ክንገብር ኢልኪና? ሸላ ግን ንጓል ኣፍቂርካ ባኺኻ ትፈልጥ ዶ? ዋ፣ ንበልዮ። ዋ፣ ጓል ኣፍቂርካ? ዋ፣ ናይ። ኣንታ ሸላ ሓወይ፣ እዘን ኩለን ኣዋልድ ሕራይ ዝብላኻስ ከመይ ጌርካ ኢኻ ተርግጸን? ኣንቲ ካርማ ቀደም ምሽ ነጊረኪ። እንታይ ኢልካ ነጊርካኒ? ወንታይ እሞ ከምታ ንግጥማ ኣላ፣ እንታይ እሞ ካልእ ኣለዋ እዩ? ወለከ ንዓይ ከርግጽካኒ ዲኻ ደኣ ነይርካ ከምታ ንግጥማ? ሳክት ንስኺ ደኣ ሞግማግ፣ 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 ባዕ። ሳክት እቲ ፊልም እንዳኣሉ፣ እቲ ፊልም ጃና፣ ኣይ፣ ኣይ፣ ከላዕ። ሳክት ንስኻ በቃ፣ እታ እንጀራ ዕጽው ኣቢላ ኣኮለ ትተዓጸዋ። ካብ ምንታይ ክውድእ ትኳ ክነብ? ሳክት ኖርማል፣ ተርዲኽኒ ትጥዕምዮ ኖርማል፣ ናብራ ትጥዕምዮ፣ ትርድኦ? ኣነ ሸላ ይጻወት እየ ነይረ እምበር ኣፍቃሪ ነይርኒ። ዋ። ትሽዑ ወላ ኣፍቃሪ ነይርኪ፣ ከምዚ ምሳና እንዳዕለልኪ፣ ምስ ፊል ወላ? እወስ ቆልዓ ቆልዓስ ኖርማል ንጻወት ነይርና እምበር ኣፍቃሪ ነይርኒ ዋ። ሸላስ ዋ። ኣጥዕሞ። እወ። ዋይ፣ ኡይ፣ ኡይ፣ ኡይ። ኣንቲ ግን ካርማ ግን ብጣዕሚ በላሕ፣ እንድዒ ከመይ መታሕዞ ዘቢልኪ ኮንኪ በቃ። ከምዞም መታሕዞ ዘይብሎም ግራም ሓደር ኮንኪ በቃ። ዋ። ጋይዝ፣ ራይለ ጃሚ ጸርፈ እንዲ ዘለይ ንድን። ንቕሕቲ መትሓዚ ዘይብሎም ግዳም ሓደር ኮንኪ ኢልኒ በኢየሱስ። እወ፣ ሕጅስ ጻውቲ ነይሩ። ሸላ ዓይኒ ኣነሳ ክትጻወት ነይረ ገለ መሰለኒ። ትዘናግዕ መዕለል ገለ ምሸ ዶ? እምበር ዓርኪ ኣብ ኢትዮጵያ እንከለኹ ዓርኪ ነርኮ ለ? ኣብዚ ባ። ኣብዚ ሕዚ ክትወል፣ ዋው፣ ጽቡቕ እምበር፣ ጽቡቕ እምበር ካልእ መዓኒ፣ ንሕና ከላ ንሕና ከኣ ሲልና ሃንድፍ ኢልና ኢና ሳክት ነዕልል ኮይና፣ በቃ ሳክት በቃ፣ መጻወቲ ቲክቶክ እኮ ኮይና፣ መጻወቲ በቃ። ኖ፣ ኖ፣ ፈልጠ ከ ወደይ ምስ ፊሊ ከለና ገለ ደኣ ናይ ብሓቂ ነይርና እምበር ምስ ፊሊ። ኣቲ ናበይ ክትጠውዮ ናይ ልቢ ክተዛሪብክ ኔው ደበልዮ ባ እንታይ ከም መፃወቲ ትገብርና ዓና ባ እንታይ ከም መሳሓቂ ሸራፋት ኔው ደበልዮ መሳሓቂ ሸራፋት ኣይትግበርና። እንታይ ሕጂ ባዕላ ውፅኣትስ ታርያ። ናይ ሓቂ ምስኪና ኣለና ኣብ ቀሪብ ደበለኒ። እቲ መጀመርታ ክትጅምሪ ትዝክርዮ ዶ? ምስ መን? ምሳይ እኳ መጀመርታ ኣቲ ክነርክሲ ሰብኣይ ኣነ እኮ ዝክረክ እኮ ድሓር እኳ እዩ ዘክረክ። መጀመርታ ሲ ሰብኣይ ኣዲስ ኣበባ ኣለኹ ገለ ኢለካ። እወ ኣዲስ ኣበባ ኣለኹ ወላ ሓቀ ሓፅበለ ገለገለ ኢልክን ወላ ሽንቲ ደገ። ንሰራሕተኛ ኣላትኒ ሓንቲ ጓል መግቢ ተምፅለይ ርኢኻያስ እንታይ ሰራሕተኛ ኣላትኪ ዳ ኢልካኒ። እወ ኣለኒ ኢለካ። ነብስኺ ንሳ ትሓፅበኪ ኢልካኒ። እወ ትሓፅበኒ። ማዕኮር ኮላ ኢልካኒ። እወ ኢለካ ኣነ ኸኒ። እወ ኣነ ከዓ ገሪሙኒ እኮ እየ ተረዳእኒ። ኣነ ከዓ ስዋ መን እያ እታ ኣነ ከዓ እቲ መርዓ ገለ ምስ ኣስፊሐ ምስ ሓሰብኩ ሲ ናይ ቀደም ዘኪረ እየ እንከሎ ዋታ እዛ ቆልዓ ዳ ቀደም እንዲ ያው ማ ግን ምዕብልቲ ኸ ያው ከምዚ ያ ግን ኣነ ከዓ ሽዑ እኮ ሃነፍነፍ ኢለክ ነረ ፅሬት ክገለ ርየ። እው ሕጂ ሲ ከመይ ጌርካ ኢኻ ነተን ዋልድስ ተርግፀን? ካልማ ዓይነይ ከመይ ጌርካ ተርግፀን? ከመይ እሞ ክብለኪ? ከመይ ጌርኪ ደኸን ሰብኣይ ክርግፅ እየ? ኣርጊፅኒ እርግፀ ኣይኮንኩን። ኣርጊፅኪ እንታይ ኢልኪ እስከ? ፈትወኪ ሓዳር ገባ። ኣድምካ። ኣነ ዳ እንታይ ክብላ ዳ እንታይ እሞ ንዕና እንታይ ክብላ እሞ ኣነ ዳ እንታይ ክብለኒ እሞ ታሃን? ከመይ ጌርካ ኢኻ ሲ ኣዋልድ ብዙሓት ትሕዝ? ዋ። ናይ ናይ ከመይ ጌርካ? ከምታ ንዓኽ ዝዛረበካ ሃዲተይ ከመይ ድየ ዝብለክ ንዓኽ? ንኺድ። ንገረኒ። ናይ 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 ነግርን ተመርዓኽ እንዲኺ። ንኻልኦት ዋልድስ ከመይ ጌርካ ብዙሕ እስኻ ኣፍቀርቲ ትሕዝ? እንታይ ቀኒእክለይ ዳ እንታይ ዳ ቀኒእክለይ ዳ ከምዚ ቀናእክለይ ዳ ከምዚ ክንደይ ኣዋልድ ትሕዝ ገለ ትብል ቃል ኪዳን ኣሲርክን ከለኺ ተረያ እዚኣ። ኣንታ ኣነ ንዓይ ኣይኮንኩን ደልየካ ግንስ ኣለዉ ብዙሓት ኣወዳትስ ጓል ትበሃል ጥዒሞም ዶ ይፈልጡ ዘይኮነሎ ፍቕሪ ዘይኮነሎም ኣወዳት ኣለዉ ገለ ሸላ ዓይኒ። ሕጅስ እስኻ ከኣነ ይኾነልካ ብጣዕሚ እዩ ዝኾነልካ ኣብ ከምኡ ብጣዕሚ እዩ ከማን ዝኾነልካ። ናይ ኣንዳ ዲስፕሊን ኣለን ደሓን ኢኻ ኣብ ከምዚ ብሸለክታ ናዋልድ ርኢ የብለንን እንተርእየን ካ ተረዳኻ ኖርማል ዝዛረበን እንተደልያ ኖርማል ዝዛረበን። ሽዑ ኖ ተኢላትካ ሓንቲ ግዜ ጓል በቃ ወዲእካ ኢኻ ትገድፋ። ወዲኦ ኣሎ ያ ገድፋ ያ ካሊእ ይርኢ። ያ ኣነ ዲሬክትሊ ኣነ ከምዚ ዲሬክት ኣብ ኮልካ ዝሓታ። ከማኻ ይገብሩ እዮም እዞም ወዳት ሲንግል ዝኾኑ ዘለዉ እንተሽላ እዩ። ወ ስፖርት ስርሑ እኮ ይብሎም ኣለኹ ኣነ እንታይ ደኣ በቃ ወቲሩ እናገለገለ በቃ ስኢሎም ካብ ከምኡ ዝብል ስፖርት ስርሑ ስፖርት ስርሑ ተርዳን ስፖርት ሰሪሖም ፍሪ ክኾኑ ተሓንጎሎም ተርዳን ስፖርት እንዳሰርሑ ገለ ገዝኦም ተመሊሶም ገለ ምስ ነብሶም እንዳጠራዩ ተርዳን ድሓን ነትነዋልካ ተርዳን ስፖርት ተሰሪሕካ ገለ መለ ወላ ተሓንጎሎም ሓድሽ ይኸውን። ፍቕሪ ይስማዓካ ዶ ሕጂ ንዓኻ? ኣነ ፍቕሪ ዝበሃል ኣይስማዕኒ ንዓይ ኣብ ዓለም። እንታይ ይስማዓካ? ኣነ ደስ ይብለኒ ክረውእ ግን ፍቕሪ ይስማዓኒ ንዓይ። ተቓርባ ፍቕሪ ይስማዓኪ ንዓኺ? ሕጂ ፍቕሪ ኣለኪ ንዓኺ? እወ። ከመይ ዓይነት ፍቕሪ እስከ ንገረኒ ተቓርባ። ሕጂ ፍቕሪ ግን ካርባ ዓይኒ ከመይ ጌርክን ግን ፍቕሪ ይሕዘኩም? ንኸይድ ንኸይድ ሰለስተ ዳብል ኣሎ ንኸይድ ፋሚሊ ያው። ንስኻ እምበር ተኾይኑ እዩ ፍቕሪ ዘይሕዘካ ንኹሉ ሰብ ፍቕሪ። ኣንቲ ፍቕሪ ኣይኮነን ፍቕሪ ፍቕሪ ይሕዞም ፍቕሪ ፍቕሪ ይሕዞምኒ ፍቕሪ ዝሕዞ ሰብ ኣለኒ። እወ ንዓይ ሕጂ ንኣብነት ይሕዝኒ ኣሎ። ኣነ ፍቕሪ ስድራይ ዝሕዘኒ እምበር ፍቕሪ ጓል ኣይሕዘኒ ኣነ ዋዕ እንታይ ይብላ ኣላ እንታ ዘኸርማ። እሞ ንሱ ደኣ ፍቕሪ ናይ ስድራኻ ቦታ ኣለዎ ፍቕሪ ናይ ኣፍቃሪኻ ወይ ናይ ሰብኣይካ ቦታ ኣለዎ ከምኡ። ያ ኣፍቃሪት ሕጂ ኣነ ብዙሕ ኣይኮንኩን ኣፍቃሪት ተረዲኽኒ ብዙሕ ኣይኮንኩን ኣነ ማን ዓርከይ ተረዳኒ። ቀደም ብጓል ተበዲልካ ነርካ ዲኻ ንስኻ? ናይ ኣንዳ ካብ ብንእሽተይ ዝፈትዋ ዓርኪ ነራትኒ ንሳ ምስ ከደት ኣይጠዓመኒ ደስ ኣይብለኒ ምሸለክ ጓል ጓል ኮይና ትስምዓኒ። ከምዚ ምሸለክ ከምቲ መጀመርታ ዘፍቅራ ነበርኩ ቆልዓ ሕጂ ነዚ ነዋል ገለገለ ክዕለን ከለኹ ኖርማል ምሰአን ሓዲረ ገለገለ እምበር ኖርማል እምበር ከምቲ ምሸለክ ከምዚ ፍቅሪ ገለስ ፍቅሪ ንቀደም ነርኒ ስጋብ ሕጂ ነርኒ ቀደም ያ ሕጂ ደኣ ጠፊኡ ፍቅሪ እኮ ብዙሕ ፍቅሪ ኮይኑ ይስምዓኒ። ፍቅሪ ሃይነኔታ እዩ ንዓይ። ንዓኺ ከመይ ድዩ ፍቅሪ ሃኒ? ፍቅሪ ደኣ እሞ ኣብዚ ልብኻ እቲ ደው ኢሉ ነቲ ሓደ ሰብ ንዕኡ ምስ ረኣኻ ንኻልእ ክትርኢ ዘይትኽእል ዕውርቲ ትኸውን። ናቱ ድምፂ ምስ ሰማዕካ ካልእ ጎበዝ ዝተፈጠረ ኮይኑ ዘይስምዓካ ፀማም ትኸውን። ናይ ብሓቂ ድዩ ወላ ሰክት ፀወታ ክፃወት ዘሎ? ናይ ብሓቂ ባ። ከመይ ጌርካ ዓይንኺ ተዓመት ዳ ዓይንኺ እንዳርኣየ? ንኣብነት ሕጂ ኣነ ንዓይ ሰብኣይ የለኒ፣ እቶም ካልኦት ወዳት ከም ኖርማል ሰብ እምበር ከምዚ ኣይትረኣዩንን ኢኹም ብዙሕ። እንታይ ኮይና ዝረኣየካ? ኣይረኣየክ እንደ ዘለኹ ኣነ። እንታይ ኮይነ ዝረኣየክ ዘለኹ? ሮቦት ኮነ ዝረኣየክ ዘለኹ? እንታይ ባዕቲ ወዲ? ኖ፣ ኖ፣ ከመይ ኮነ? ጸሊም ክዳን ኣሎ፣ ጸሊም ጃኬት ካብ ድሕሪኻ ኣሎ። እሞ ናላት ኣነ እምበር እንታይ ኮይነ ዝረኣየክ ዘለኹ? ከመይ ከመይ ኣሎ ካርማ? ኒው ደበል እዚ ቁም ነገር ንዛረባ። እንታይ ዓይኒ ተዓሚተ? እዋ፣ እንታ ዘኻርማ። ላብ እኮ እየ ዘረዳእካ ዘለኹ። እወ፣ እሞ ላ፣ ላ፣ ላ። ፍቕሪ ከምኡ ኮይኑ ይስማዓክ ማለት እዩ፣ ዋላ እንታይ? ኖ፣ ኖ። ፍቕሪ ሲ ነቲ ተፍቅሮ ሰብ ምስ ረኣኻስ ንኻልእ ክትርኢ፣ ኣዒንትኻስ ንኻልእ ክሪኣስ ፍቓደኛታት ኣይኮናን። እንታይ ኮይኑ ዓይንኻ ዘይረዳ? ዕድመ ክምሉእ ዓይንኺ እንተ ክትርኢ ምስታ እዋን ኖርማል እንዲ ክትርኢ። ሕጂ ሓደ እንተመፂስ ሕጂ ያው፣ ሕጂ ያው ፊሊም ገለ ክትርኢ ከለኽስ ዊዝ ወዲ ኬፍ ክበካ ገለ ይትብልና። ፊሊም ወላ እዞም ፊሊም ዝገብሩ ገለ መለ። ኣዳም ኖርማል እንዲ እዚ ዳ ዓይንኺ ዳ ኖርማል እንዲ ክርኢ። ከምዚ ብዓይኒ ፍቕሪ፣ ብዓይኒ ላቭ ገለ ዝብለካ ዘለኹ። ብዓይኒ ላቭ ሓንቲ ሳዕ እቲ ሓደ ምስ ሓዝክስ ዓይኒ ላቭ ኣይረኣየካን እዩ። በቃ ወላ ሓንቲ ነገር ትወድስ ወዲ ኮይኑ ይስምዓካኒ። ዋ። ከምኡ ኣሎ? ከምኡ እዩ እኮ። መዓስ ነሩ? ዋ፣ ሕጂ ከምኡ ኢና ዘለና ንሕና። ኣብዚ ናይ ሕጂ መፂ እምበር ቀደምስ ኣይነበረ። ቀደም ዳ እንደ ሕጂ ግን ከምኡ እዩ ዘሎ። ዋ። ያ። ዋ፣ እሺ። ዋ፣ ኣነ ደኣ ከምዚ ክስታይ መሲልኒ እምበር፣ ያ፣ ጠኒስኪ ዲኺ? ዋ፣ ኣነ ደኣ ቆልዓ እንድየ ዘለኹ ገና። ክትወልዲ ትኽእሊ ዲኺ? ኣነ ኣይክእልን እየ፣ ተምሃሪት ንእሽተይ እየ። ብምንታይ ኢኺ ተውፅዮ? ኣነ ንእሽተን እየ ሕጂ። ብምንታይ ኢኺ ተውፅዮ ኸ? ኣነ ገንጻ። የብለይን ቆልዓ። ከይሃለወ ዶ ይወፅእ እዩ? ናይ ብመጥባሕቲ ዲኺ ተውፅዮ ወላ ብንቡር? የብለይን ቆልዓ ኣብ ከብደይ፣ ኣነ ንእሽተይ ዘለኹ ተምሃሪት እየ። ያ፣ ደሓር እኮ ክሕመኪ እዩ። ደሓር ክትጸልእዮ፣ ሰብኣይካ ከዓ እንታይ ኢላ? ኣጥኒስካ ትፈልጥ ዲኻ? ኣንታ ራእየለይ በጃኻ። እ? ኣጥኒስካ ትፈልጥ ዲኻ? ና፣ ከምኡ ኢላትኒ እምበር ሓንቲ መሓዛ። ብሓቂ? እወ። ማራ ብዳላ፣ ብዳላ፣ ብዳላ። ብሰንኪ ከዓ ገለ እየን ዝብላ ወረከ። ብሓቂ? እወ። ኣንታ እዛ ካርማስ። ካርማ እኮ ኪው ኢኺ ኪው ዳ፣ ማራ ጽብቕቲ። በስስ ኣዋል እሶ። ተራ ጠርጥር ክዘራ። ድምስ ሪስፔክት ትጠርጥር፣ ትጠርጥር ጸኒሐ፣ እስከ፣ እስከ፣ ዓቖቕ ኢላ እኮ። ኖ፣ ኖ፣ እዚ ኩርስስ ኣይጠዓመን። ከምዚ ኢለ ኮፍ ኢለ እግረይ ኣብዚ ሓደ እግሪ። ከመይ ደኣ ኣላ እታ ኩርሲ? እስከ ሸረራ ብለይ ከምዚ ገርኪ ኬፍ ዘለዋ ኣንቲ ሃኒ። እዛ ኩርሰይ ዶ? ዋ። ራእያ። ዋ፣ ኣብ ልቢ ዘለዎ ኸ ኮፍ ትብሊ? እዋ። ኦይ። ዋ፣ እታ ካርማ እሞ ምዕብልቲ ኢኺ። ባሳት እያ ጊፍራት። Ich weiß nicht. Was meinst du? ባሳት እያ ጊፍራት። Ich weiß nicht, Mann. Ich sehe dich Romantik, Mann. Was meinst du? Kommst du da, Mann? Komm da. Ui. Schala, du weißt, du weißt, ich bin schon gerne, was ist denn los? ትዝክርያ ዶ ከምዚ ገርክ ማይ ደፊእክ፣ ከምዚ ገርክ ደፊእክ፣ ካርማ ትዝክርያ ዶ ከምዚ ገርክ ማይ ደፊእ ኢለክስ፣ ድፍእ ኣቢልካ፣ ኣህ ክትብሊ፣ ኣቲ ካልኣት፣ ካርማ እኮ፣ እ? መዓስ እዛ? መዓስ? እቲ እዚ ቲክቶክ ማይ በዚ ቀጅ ትወልል ከምዚ፣ ከምዚ፣ ኣህ ክትብሊ። ሻፈር ዲሰን ረሲዐዮ ኣነ። ካርማ ደኣ እንታይ ርእሲ ከለኪ? ሳክት እንዳና ሳክት እንዳና ንዕሊ ዘለና እምበር፣ ካርማ ርእሲ ዝሃበ ደኣ ንመን ሂቡኒ? ሃኮት። ኣነ ክርስትያን መዓት ይፈላይ። እስኻ 2026 እቲ ናይ ብሓቂ መንግስቲ ክትኮን ኢኻ ምሾ? ዋ። እንታይ ኮንካ ንዓይስ ቁሩብ ኣብቲ መንግስቲ እስኻ ኮንካስ ኣብ ምንታይ፣ ኣብ ናይ መንግስቲ ስራሕ ሰራሕተኛስ ኣብ ምንታይ ክትውዝዐኒ ኢኻ? ዝኾነ ነገር ኣረኣእያ ስለይገበርካለይ ንዓይ። ዋ፣ ካርማ ዓይነይ ንዓኺ ደኣ ኣብ እንዳ ዜና። ኣሃ፣ ዜና ክመሓላለፍ ዶ? ያ። እሞ ነሽነሽ ኣይቃወምን ጋዜጠኛ ኣነ ከለኹስ ንምንታይ ገለ ይብል? እወ፣ ነሽነሽ፣ ጋዜጠና ነሽነሽ ናቱ ክስታይ ክንገብረሉና፣ ናቱ ካምፓኒ፣ ተረዲኽኒ? ነሽነሽ ናይ መስሓቂ ክንገብሮ ናብቲ ዓዲ መስሓቂ፣ ተረዲኽኒ? ንስኺ ከዓ መስሓቂ ክብለኪ ሰብ ይዕዲሙ ገለገለ ከምዚ ክስታይ ዜና ከዓ ንስኺ ከዓ ተመሓላልፊ ማለት እዩ። ኦኬ። ሕጂ ደኣ እሞ እቲ ማህፀንኪ ካይገፍሕ እንከሎ ዘይትወልዲ? በጭ ድያ ኢላ። ሪታ እንታይ ኮይና ዳኸላ ኸላ ነዚኣ ክንፅዋዕ፣ ነዚኣ ክንፅዋዕ፣ ክንፅዋዕ። ኣብዚ ሆላ ሸላ ሰድድ ሌላ ሕጂ ደኣ ትኽእል ትብል። ኣተቐበልያ ዶ ባ? ትርኢና እንታይ ኣለኽ? ብናትክ ትለኽ እኮ። ደፍና እንደ መሰጃ ይትለኣኹ። በቃ መፅአ። ኣንታ ሸላ። ስለ ቤስ ኦኬ፣ ቤስ ዱ። ና፣ እሞ ማህፀን ዕፆ እኳ እዩ ድሕሪ ግዜ። ሰኑ። ሰሊ። ኣይ፣ ሰላም ዲኹም? ሰሊ። ከመይ ከ? ሰላም፣ ሰላም ድዩ? ደሓን ሰሊ። የላ፣ ሰናይ። ትፋለጡ ዲኹም ዳ? ምስ መን? ሸላ። እወ። እወ፣ ሸላ እኮ ዘይፈልጦ ሰብ የለን። ኣንቲ እቲ ከንፈራ ኣንቲ ዓይናንስ ሓደ ይመስል ምሽ? እንታይ ማለት እዩ? እንድዒ ወቃሕ ወቃሕ ትብለካ ማስቲካ እንዳሓየኸት። ወቃሕ ወቃሕ ኢላትካ። ስምዒ ደበይ ትፈልጥያ ዳ ንሰሉ ካርማ? ንስኻ እምበር ኣይትፈልጣ። ካርማ? ንስኻ እምበር ኣይትፈልጣ። ኣብዚ ሶሻል ሜድያ? ኣነ እውን። ኣብ ሶሻል ሜድያ ክትፈልጥያ? ብኣካል እውን ንፋለጥ ኢና፣ ኣብዚ እውን ንፋለጥ ኢና። ብኣካል ክትፋለጣ ኢኹም? እወ። እ? ስምዐ እንዶ፣ ኦይ፣ ሰበይትና ከዓ መፅያ፣ ሰበይትና ሕጂ ውዕያ ካይትገብር እያ ሕጂ ስቕ በል። ጓል ኪሮስ። ዮ። ስቕ በል እሞ ክሰምዖ እንድየ ውዒለ ካብ ዓንተወይ ኣነ ክድቅስ ኢለ ድቃስ ኣብኒ። እንታይ ኢኻ ክትብል ፀኒሕካ እስኻ? ንመን? ንካርማ እንታይ ክትብላ ፀኒሕካ? እንታይ ኢለ? ኣብ ሰሚዕኪ ዲኺ? ስቕ በል ኩሉ እንድየ ክሰምዖ ውዒለ ካብ ዓንተወይ። እንታይ ኢለ? ኣነሲ ኣየፍቅርኒ፣ ፍቕሪ የብለይን ገለ ክትብል ነይርካ። ኣይበለንን። ስቕ በሊ። ኣይበለንን። እንታይ ማለት እዩ? እንታይ ማለትኪ እዩ? ንስኻሲ እንታይ ኣለካ ዳ ምሳይ ዘለኻ? ወይ፣ ሰሉ መልስላ እባ፣ ናብ ምሳኻ ድያ? ሰሉ ንዓኻ ምሳኻ እየ ዝብለካ። ምሳኻ ድያ ሰሉ? ይሄ ኣነ ምሳኻ ሰሉ ኮነ። ኣፍቃሪተይ። ና፣ ሃን እንታይ ትብል ኣለኻ ግን? ይርደክ ዶ? ይርዳኒ ወላ ዓንተወይ ንካርማ ኢልካያስ ኣነ ኣፍቂረ ኣይፈልጥን እየ። ኣይበለንን። እንታይ ደኣ ኢልኪ እዚኣ ኸዓ ሓሳዊ? ዋ። ኣይበለንን። ኣንታ ሓቂ ተዛረብ። ሓቂ ተዛረብ። ዓንተ ኣይበልካዮን ከምኡ? ና፣ ኣነ ፍቅሪ ሲ ሒዙኒ ይፈልጥ። ኣነ እሞ ትፈልጥኒ እንዲኺ፣ ብልበይ ዘየፍቅር፣ ብኣፈይ ኢና ዘፍቅር። ትፈልጥኒ እንዲኺ። ንዓይ ሕጂ ብልብኻ ኣይኮንካን ኣፍቂርካኒ? ና፣ ነግረክ። ዛግኒ ኬርስ። ሃኒ፣ ሃኒ። ሓቂ ተዛረብ። ንኣኽራ ብልበይ ምሽለኪ። ዋ። ኣሃ፣ ካልኣይቲ ክትድርበለይ ትሓስብ ኣለኻ ኢኻ ማለት እዩ፣ ብኣፍካ ጥራሕ ተፍቅራ። እወ፣ ስራ ግዲ እንዳልዋ። እምባይ በል ደርብ ኪድ። ምን ደርብ ሕጂ ንሰሊ ማለት ድዩ? እወ። ኣነስ ክደርብ? እንታይ እወ? ኣነስ ክደርብ? ዋ፣ እንታይ ሓቂ ሰለኸ? ከታ ኣነ መግመግ ዝብላ እንተራ ካርመራ መርዓውቲ ደ? ተተ ትብላ ኣላ እዛ ሰሉ። ኣነስ እንታይ መሲልካ ሸላ ዓይኒ? ክቐኒ መዓት እዩ። ብኣታ ክቐኒ መዓት እዩ? ናም ኣነ ይዛረብ። ኣብዚኣ ሶሻል ሜድያ ነፍሲ ይርኢ ኣለኹ ይዛረብ ነገር የለን። ይሄ ከመይ ማለት እዩ? ሰሉ? በበይነን እየን ዝደልያ፣ ዳራርባ ይደልያ። እ? ኣይሰማዕኩኹን። እንታይ ድዩ? እወ፣ ምሳኺ እምበር ሰሉ ምስ መን ደኣ ትሰሉይተይ? ኣነስ ምድራብ ኣይፈትውን እየ። ምድራብ ኣይትፈትውን? እህ። ዋ፣ ከመይ ደኣ ትፈትዊ? ታታይ ጓል ስኢና ጠጠው ክንብል ኢና። እንታይ ከመይ ደኣ ትፈትዊ? በቃ፣ እቲ ናተይ ስማዒ ጥራይ ክኾን ኣለዎ እምበር፣ ከምዚ ካልኣይ ገለ መለ። ዋ፣ ተረዲእኩም ኣሎ እዞም ናተይ ሰዓብቲ? እዛ ሰሉስ ንዓይ ጥራይ እየ ዝፈቱ ትብል ኣላ። ንበይና ዝውንኖ ወዲ ኣለኩም ድዩ? ዝውነን ወዲ ጨረታ ዝኣትዎ ከም ካርማ። ካርማ እኮ ጨረታ እያ ኣትያቶ። ጓል ኪሮስ ናበይ ኢኻ ከይዳ? በቃ በሉ ቻው። ሶሊ ቻው። እሺ ሃኒተይ። ኣንሰምዐን ዶ? ናይ ብሓቂ ድያ እንታ እትው ኢላ፣ እትው ኢላስ እትው ኢላስ ዘረባ ደርብያ ከይዳ። ዋ ምርሳር እሞ ኣነ ከምዚ ዝተረድኽኒ ኣንቲ ልባ ግዲ እያ ረጊፃቶ ትኸይድ። እሞ ሰሊተ ከመይ፣ ያ ሰሊተ እያ። ኣብ ሆላንድ ዲኺ ዘለኺ ሰሊ? ያ ባ ሰሊተ እያ። ጽብቕቲ እኳ ጽብቕቲ ደኣ ውድእቲ ኢኺ። ዓርኪ ግን ስለምንታይ ኢኺ ዘይሓዝኪ ሰሉ? ክሕዝ ኣይደልን በቃ። ክጸንሕ። ክትሕዝ ኣይደልን። እሞ ናይ ግዛዊ ኣለኹ ከዓኒ። ናይ ግዛዊ ባዕለይ ከዘናግዐኪ። ኢኻ። እሞ ሽዑ ድያ እሞ እንታይ ግዛዊ ዳ ትፈልጥ ከድኺ መሃኒተ። ኣብ ትራክ ንኣቱ ን5 ወርሒ ወይ ኮንትራት ክንኣቱ ማለት ድዩ? ኮንትራት እያ። ዋይ፣ ዋይ። እይ ሰሊተይ። ኖ፣ ኖ፣ በቃ ግደፍ። እስኻ ንጋል ኪሮስ ተፍቅራ ዲኻ ንጋል ኪሮስ እሞ? ኣንቲ ምሳኻ እኮ ኢና ንዛረብ ዘለና፣ እንታይ ኮንትራት? እይ፣ እንታይ ኾንኪ? ኣነ ግልፂ፣ ግልፂ፣ ኮንትራት፣ ኮንትራት ኖርማል ድያ? እሞ ግልፂ ኮንካ እኮ ተድኽን፣ ንሓንቲ ኮንትራት ተደሊኻ ኮንትራት፣ ኮንትራት ንሓዝ ትብላ ኖርማል ድዩ እሞ? ኮንትራት ትሕዝ ተድኽን ንሪኦ። ኮንትራት ግን ከመይ? ካብ ዓርኪ ዘይብልኪ ተድኽን በይንኺ ክትድቅሲ፣ ኣነ እውን ኣብ ሆላንድ ስለ ዘለኹ በይነይ ስለ ዝድቅስ ስጋብ ዝኾነ ዝኸውን። ኣነ ሕጂ ኣይሕዝን። እንድሕር ዓርኪ ኣነ ሕጂ ዓርኪ ገለ እንታይ ኣይሕዝን። ካልኣይ ከዓ ኮንትራት ትብለኒ። ኣነ እዚ ስራሕ እንታይ ዝበሃል ኮንትራት ትኣትዎ ምሳለ ከምኡ ይኮንኩን። ዋ፣ ኮንትራት ሕጂ ኣለዉ ዶ ወዳት? ሕጂ ጃምዓና ኣለዉ። ሕጂ ሓንቲ ዓርኮም ክስታይ ዝኣትዉ ብውዕሊ ይኣትዋ፣ ብውዕሊ ይኣትዉ ማለት እዩ። ኖ፣ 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 ኣብ እንታይ እስኪ ከምዚታት ኣበይ ኣሎ መሰለካ? ኣብ ጸዓዱ ገለ እዚ ልሙድ እዩ። ኣባና ግን ከምኡ የለን። ካልኣይ ከዓኒ ኣነ እንድሕር ዓርኪ ክሕዝ ኮይነ፣ ዓርኪ ሒዘ ምስ ግዜ ማለት እዩ። ካብ ደሓር ብስነ ስርዓት ይመርዖ ገለ ገለ እምበር ከምዚ ባህሊ እዩ። ዋ። ኮንትራት ኣይደልን። ኖ፣ ናይ እንታይ ኮንትራት እዚ? ጸገም ኣለኪ እስኺ ኢኺ። ንዕበል ጌም ጻት። ብኮንትራት ንስኻ፣ ዋ። ኣንታ እዚ መንግስትና ርእሲ የብሉን። ብምንታይ ዳ ደለኺ? ዋ፣ ያ፣ ትሸላሓኹም ጽቡቕ ኣሎ ወላ? ኖርማል እኮ ኣይተድኽኒ፣ ስለምንታይ ድዩ ልሙድ ሕጂ በይንኺ ካብ ትድቅሲ ተድኽኒ? ኖርማል ካልኣይቲ ብውዕል ትኣትዊ እየ ተድኽኒ? ንክልቴኹም ምዝንጋዕ ዘሎ፣ ንዕኡ ጥራይ ኣይኮነን፣ ንክልቴኹም እዩ ተድኽኒ? ንስኺ ትዘናጋዕ፣ ንሱ ይዘናጋዕ፣ ተረዲእና? ሕጂስ ናይ ኣጋጣሚ ነገር ሽዑ ተጠኒሳ ኸ? እንታይ ኬና ንክትበልዕ፣ ናይ ምንታይ ክትጠንሲ? ኮንዶም ገለ እኒኦ ወይ ከዓ ገብረክ? ኖ፣ ኖ፣ ናይ ኣጋጣሚ ተጠኒሳ መለሓኒ፣ እንታይ ትገብር? ናይ እዚ ክኸውን ኣይክእልን እዩ። ከመይ ገይረ? እዚ ብውዕል እንዲኻ፣ ብክልቴኻ ብውዕል እንዲኻ ትኣትዎ ዘለኻ። ኣብ ዳብል ክመጽእ ከሎ፣ ኣ? ዕርቡን ክትሕዘኒ? ኣ? እንታይ ዝበሃል ኮንትራት? ያ። ኖርማል ድዩ እሞ እንታይ እሞ ተረዲእክሎ ድዩ እንታይ ከም ዝብለኪ ዘለኹ ምሸለ? ያ፣ ያ፣ ተረዲእኒ። ግን ኣነ ከምኡ ኖርማል እሞ ንቁሩብ ግዜ ዘይሕዘኪ። ደሓን ንለማመድ፣ ፍትኖ። እንታይ ጽሉል ዲኻ? ኣንቲ እንታይ ኮይነ ጽሉል ክኾን፣ እቲ ሪል ላይፍ ንነግረኪ ኣለና ኣሎ። እዚኣ ሰበይቲ ክትሰምዓካ ኣላ። ና፣ ኖርማል እንዲ እሞ እዚ እሞ ሕቶ እንዳሎ። ኣንቲ ሓቂ ገብረ መንግስቲ። እንታይ በዓቲ እንታይ ንገር፣ ንገር፣ ሓቂ ዘረባ፣ ሓቂ ዘረባ ደስ እኮ ኢለኪ። ኖርማል እንዳል፣ ኖርማል። ተቃዛዚ እየ፣ ተባዕታይ ገርና ክንቃዛዛ ኢና ክልቴና። ኣነ ዓርኪ ኣይደልን፣ ኣይፈትን። ኣንታ ዓርኪ ዓርኪ ደይለኪ እየ፣ ኣታ ክልተ ቆልዓ ትኾኒ ጓል እየ፣ ኣታ ወይ ኣረድኡና ወይ ከዓ ክነረዳእ፣ ከመይ ከመይ እዩ እዚ ጉዳይ ዝኸውን ዘሎ? ግደፍ፣ ኣብዚ ከምኡ እንዳዘረብካ ሕማቕ ተብልዓኒ ኢኻ። ዋ። ሕማቕ ተብልዐኒ ኢኻ። ሕማቕ ተብልዐኒ ኢኻ ደኣ። ሕማቕ፣ ሕማቕ ኣይኮነን፣ ካልእ ክትብልዕ ኢኻ። እንታይ ደኣ ደይለኺ ኣብ ሸላ ናወት ባዕለና። ሕማቕ እንታይ ዝቐልል? ስምዐኒ ሃኒተይ፣ ከንፈር ክፈኮ ልስሉስ እዩ ምሳይ። ምሳይ ክዛረብ ከሎ ይልስልስ ድሓቂ። ኣብ ቅድሚ ኣምላኽ ክወፅእ ኣነ ብእውነት። ጸሉ ኖርማል ዳኣ ልሞ ሰሊተይ። በቃ ኣነ ሕማቕ ኣይደልን። ሙላላ ሰሉ ሰሉ ና እንደ ሰሉ ሓይ ሰሉ ሪሊ ኮይነ እንታይ ኣለክ ሪሊ እው ኣቲ ዊነ ወሲድክዮ። ይወስደዎ። ኣያ እተን ጊፍተራት ያ ኣበይ ከድኩም ጸኒሕኩም እያ? ዊና ዊና ዘይትሕልዎ ሕጂ ዊነስ ክንደይ ነርኒ ዊና ያ ፋሚሊ። ሰሉ ግልፂ ኮይነ ከዛረብ ክዘረብ ሓቂ ቁም ነገር ቁም ነገር ቁም ነገር ቁም ነገር ክዛረብ ክሰሉ። ኦኬ ቁም ነገር ኣነ ሃብቲ እናሰማዕካ ተዛረብ። በቃ እሺ ሰሊተይ ሓቂ ክዛረብ ኣብ ሆላንድ ክዘለኸ ምሸረ። እሺ እሺ ኣብ ሆላንድ ከመይ እሞ ተሓስቢ ምሳይ እንተ ሓዝኩ? ወደይ ሓቂ ንብረት ኣዲስ ኣበባ ዘሎ ካብ ኣዲስ ኣበባ። ኣዲስ ኣበባ። ክሮስ ጌርካ ተምፅኣኒ ካብ ኣዲስ ኣበባ። ኣዲስ ኣበባ ትብል እያ እንታይ ጭንቀት ኣለዋ እያ? እንታይ ኖርወይ እንደለን እንታይ ኣዲስ ኣበባ ዳ ካብ ኣዲስ ኣበባ እንታይ ኖርወይ ዘይከይድ እንታይ ሕማም ኣለኒ ኣዲስ ኣበባ ዝኸይድ ዋ ጨኒቕኒ ቧ ሕማም እኮ። ኖርወይ እንታይ ኣላ? ኖርወይ ዳ ጓል ኪሮስ እንደለና ወላ ኣዲስ ኣበባ ወላ ኣዲስ ኣበባ ሃለኽና ኣኽዳ። ካብ ኣዲስ ኣበባ ክሮስ ጌርካ። ናይ ፈሊጠ እኮ ኣነ ሳክት ወላ ኣዲስ ኣበባ ሃለ ስምዕ እንዶ ቁም ነገር ቁም ነገር ከፍ ደስ ኢለክ ደለኹ ፈቲኽ እንደለኹ። ካብ ኣዲስ ኣበባ ተምፂኻኒ ጥራይ ንዓልም ክንርዖ ኢና። ኣንታ ስሒቓ ዘይትኽእል ሳክት ናይ ፅሉላት ግራ ትስሕቕ ደብደብል እዮም ማለት እንታይ ባዕዲ ወዲ ስምዕ እንዶ ፈቲኽ እንደለኹ ናይ ልብኺ። ኖርማል ናይ ግዛዊ ናይ ግዛዊ ፈቲኽ እንደለኹ። ኣድታ ነው ትብሊ ማሕረሻ ገሮም ድዮም ርእስኻ ሃሪሞምኺ? ኣንታ ስኻ እምበር ርእስኻ ተሃሪምካ ዲኻ መንበስበስ ታዲኻ ድዮም ረኺቦምካ? ሕማም ኣሎ መስለኒ። ፀገም ኣሎ ደሓን ናይ ፀገም ናይ ርእሲ ገራ ኣላ መንሽሮ ካይህልዋ ደሓን ፀገም ኣብ ጥራይ ኣላ። ኦኬ ስማዕ ክነግረካ ግዛዊ ገለመለ ገለ ዝበሃል ድሕሪ ከማነ ኣብ ሓበሻ ከምኡ ኢልካ ከይትሓትት ከምኡ ዝበሃል የለን። ተረዲኻኒ? ና ኣነ እኮ ሳክት ክፃወተኪ ኢለ ናይ ቁም ነገር ግን ክሕዘኪ ደልየ ኣለኹ ኣና ደስ ኢልኪ ክሕዘክ ማለት እኮ ንሓንሳብ ንጅሮ ማለት። ወሳብ ደሓን ስደለ ወሳብ። እሺ። ጓል ዓይኖም ለባም እናበልናክስ ኣፋቕረና ኢልካ ኢኻ ሰብ ትዕድም እምበር ኣፋትሐና ኢልካ ዶ ሰብ ትዕድም ኢኻ? እሞ ሰበይቲ ሒዙ ኣሎ። እ? ኣይትስሓቆም ጌርካ ሰናን ንዓኻ ክሰማዕ ኣነ ሰዓት ክንደይ ኮይኑ ኣሎ? ታም ዘይድቅሲ። ደቂሰ እኮ ጸኒሐ ኣብ ቅድሚ ኣምላኽ ድምፂ ናይ ድራር ሰሚዐ። እንታይ ተበላሽ? ያ። እንታይ ኢልኪ? ሞባይል ወላ ደቂሰ ምስ ሓንቲ ጓል። ኣብ ልዕለኺ ሰበይቲ ሒዙ ድዩ? ሒዝዎ ንዕለት ካብ ጓል ሆላንድ ረኺቡ። ኣትስ ኣትስ ያው ኣት እንታይ እስከ ብውሽጢ ደውለይ። ኣይድውለልካን እየ። ኣብዚኣ ንጎጆ ክፅውዖ እየ ፋትሓኒ ክብሎ እየ። ካብ መርዓይ ንላዕሊ ፍትሐት ሓጒሰ ክውዕል ኣለኒ። እወ እንድሕር ተጠዓዒምካ ድኻ ናብ ዓመት ተናውሖ? ኣያ ድራርካ መስመር ይኣትዎ ምስ ጥሩስ ኣበይ ይፋታሕ ስኻ ገለ ትብል ኣላ ኣታ ያድራ። ወነነ እቲ ሽዱሽተ ንዓመት ገለ ኮንትራት ትወስድ ገለ ኢልካኒ እሞ ከመይ ከመይ እዩ ዝቕፅል ማለት ካብ ዓመት ናብ ዓመት? ና ኣብኡ እንከለኻ ኩንትራት ትኣትዋ ኩንትራት ብሓንሳብ ንኣቱ ትብላ ብሓንሳብ ሕጂ ኣለዋ ሕጂ ንክልተ ሰሙን ሰለስተ ሰሙን ብሓንሳብ ኣብ ሓንቲ ገዛ ትቕመጥ መሳጅ ገለ ትገባበር ማለት እዩ። ዝኾነ ነገር ተርዳን ካብኡ ድሓር ወዲእካ ኣለኻ ማለት እዩ። ኣነ እንድሕር ተቢልካ ግን ተቐፅሎ ድኻ ኸነ ካልኣይ ግዜ ሳልሳይ ግዜ? እወ ትቕፅሎ ሕጂ ያ እንተ ክልቴኻ ደስ ተኢልካ ደኣ ትቕፅሎ። ወይ። ወይ እምበር ወይ ከይድካ ኣብቲ ቤት ፅሕፈት ትፍርም ገለ እዩ። ና ናብ ክልቴኻ እምበር ባዕልኻ ንሳ ንሱ ንስኻ ንሳ። ባዕልኻ ጥራይ ኢኻ ትውድኦ ካሊእ መንጎኛ ይብሉን። ና ና እንታይ ድሊ መንጎኛ ከዓ ትሰብ ኣብ መንጎ። እታ ወዲ ተሪፍና ኢና ዘለና እታ ወዲ ንሕናስ የለናን ማለት እኮ እዩ። ዋ ኣቦይ ድራር ዳ እንተ ክትደጉም ደሊኹም ከክንዳና ቆልዑ ታውፂኹም። ዋላ ተኣፍልጦ ወላ ማለት እቲ ንምፍላጥ ማለት እየ ይብለኪ። ኣፍልጦ ዳ ዋላ ንሃጂ ሃመን ብኹረ እዝነያ። ዋይ። ሂዲ። ርእሰይ ሕሚምኒ። ርእሰይ ሕሚምኒ። እዋ። ትኔም ደበለ እዚ ናይ ቆልዑ ዘረባ። ደሓር ከኣ ከምኡ እኮ ዕድመ እኮ ኣይሓትትን ዋላ ዓይነ። ዕድመ ይሓትትኒ ንዓ እንዶ ብቐዳማይ ንዋሰብ ተበልኩኻ ዲኣ በኸንን። ኖ ኖ፣ እሞ ከምኡ እንተ ማለት ሲ፣ እሞ ከምኡ እንተኾነስ ከኣ ቁሩብ ዕብይ ንብለን ገለ እምበር ክሳብ ውላድና ዝበጽሓ ደኣ እሞ። ስማዕ እንደ እያ ዝራር ጓልኪ ተፍቅራ። ቅርጥማት ወዲእና ከኣ ሕማም ንሕማም ክንገብረን። ኣቦይ እዩ፣ ክንዲ ኣቦይ እዩ ዝኸውን። ኣቦይ መን እዩ? ኣየድራር ኮፋ ዘረኢ። ኪሮስ ተፍቅራ እያ፣ ተፍቅረካ እያ። ተፍቅሪ እያ ጓል ኪሮስ ንያድራ። ናይ ብቐዳሚ ምሽ ከራስኑ እየ ስቕ በሉ ገለ ኢለኩም። ኣታ እቲ ትግርኛ ሲ ኣይፈልጥዎን እዮም። ምፍታውን ምፍቃርን እኮ በበይኑ እዩ። ኣሃ፣ ወይለከ። ሕጂ ኣነ ምስ ዝፍታሕ ጥራሕ እዩ ደድልየኒ። መዓስ ከተመርዒና? መዓስ ከተመርዒና? እወ። እዚ ኩሉ ድመሓልካ ኢኸ? እንታይ ትብል ኣላ? ምሒልካ ዶ? እንታይ ውዕዕ ትገብሪ ጓለይ? ህኮት። ናይ ደሓና ጥራሕ ፍትሕ ጥራሕ ግበረለይ፣ ፍትሓኒ፣ እተን ንብረተይ ካብ መቐለኒ። እንታይ ንብረት? እንታይ ዶ ክብለካ ሸላ? እቶም ፎሎወርስ ካብ መቐለኒ። እሺ። ናይ ቲክቶክ ፍቕሪ። ወይለ፣ ናይ ቲክቶክ ፍትሕ ኣብኡ ኢኻ ትመቐል። እወ፣ ንብረተይ መቐለኒ። ወይለ፣ ናይ ቲክቶክ ፍትሕ ፍላወር ከኣ ትመቐል። እንታይ ደኣ ግድን? ፈለው። እወ፣ ካብቲ ፈለወይ ክመቕሎ እየ፣ ካብቲ ፈለወይ ይመቕለኒ። ቀደምስ እኮ ወደይ ኣቦይ ነደይን ክጽውዕ እየን ዝብላ ነይረን። ዓጋመ እንታይ በላ? ኣዳራ ቴሌፎን እንዳ ኣሕዲጋታ ሓዲራ። ውዕየ ቀንያ። እወ፣ ክሪኦ ደይቀንኹ። ከማኣ እዋይ፣ ሕጂ የግህዳ ኣሎ እምበር ከማኣ ይሓምየኪ ነይሩ ትማሊ ድገለ። ኣበይ ደኣ ከይዳ ጓል ኪሮስ ኢሎሞስ፣ ዋ፣ ኣላ ምህላው ደኣ ኣዲኣ ሞባይል ኣሕዲጋታ ይብል ነይሩ። ሞባይል እንዴት ሓዲገ ብካብኡ ገይራ ክልተ ሰሙን ገይራትለይ። ነዚ ከማን ኣይምረኣኹን። ትፈልጡ ዲኹም ኣያ ድራር? ጽባሕ እኮ ትምህርቲ እየ ግን። በቃ ደቅሲ እሞ፣ ያላ፣ ያላ፣ ቻው፣ ቻው፣ ከደቅስኪ፣ ቻው፣ ንኺድ፣ ንኺድ፣ ትንስኢ። ንመን ከተደቅሶ? ድቃሰይ ቀጢጥካ ሓዲርካ። ጽባሕ ጥራሕ ንጎጆ ሸር በሉሉ፣ ጠፊኡ ከኣ ወደይ ናፊቕናዮ። ሸር ግበርሉ እሞ ክንፋታሕ ኢና ጋይስ። እሞ ድራር፣ ኣታ ድራር፣ እንታይ ትድቅስ እንድኻ ጓለይ ትምህርቲ ከይትኸይድ ከይትብለኒ ኣደኺ ኸኣ። ኣና እዚኦም ርእሲ የብሎምን፣ ዋ። እንታይ እዚ ክንፋታሕ፣ ክንምርዖ፣ ክንፋታሕ ክብሉ ኣኺልዎም፣ ዋ። ጸገም ኣለዎም። ባዕልኻ እንዲኻ። እንታይ ባዕልኻ እንዲኻ? ችት ዶ ጌርካ? ኣቲ ቸክ ኖርማል ድዩ? እንታይ ኮንኪ? ቆልዓ ዶ? ቸክ ኣይበልኩኻን፣ ችት። እንታይ ችት? ችት ደኣ ምስ ካልእ ጓል ጀሚርካ። ኣቲ ጀሚርካ ገለ ይትበል እንድኻ። እዋ፣ እሞ ቻው እሞ፣ ቻው በሉ። ክትፈላለዩ ኣይንደልን፣ ክትፋቀሩ እምበር ክልቲኹም ደኣ። ኣያ ድራር፣ ኣብቲ ፍትሐይ ምጻእ ዓዲመካ ኣለኹ። ኣነ ምውሳብ እየ ዝመጽእ እምበር ኣብ ፍትሕ ኣይመጽእን። ምጽእ ጥራይ፣ እንታይ ሽማግለ ትኾኑ? ዞሚኻ ክብለኒ ኸኣ፣ ዞሚኻ ክብለኒ ኸኣ፣ እዚ ከኣ ኣይሓፍር ይሓንኽ። ኣነ ብቲክቶክ እንደ ዘዕልል ዘለኹ፣ እንታይ ደኣ ኢልካ? እንታይ ደኣ ካብ ዕለልኩ ሱቕ ኢለ ኣፈይ ክዕዝ? እንታይ እዩ ዋ፣ ዓይነት ህዝቢ? ስነ ስርዓት ኣለዎ፣ ከምቲ ናይ ቀደምካ ትዕልል። ኣነ ሽማግለ፣ ናይ ስነ ስርዓት፣ ሽማግለ እንታይ ናይ ዘዕልል ጸኒሐ? ዋ፣ ኣነ ሽማግለ ናይ ምብዛሕ እምበር ናይ ምፍልላይ ኣይኮንኩን። ጽናሕ እሞ ኣያ ድራር፣ ኣነ እንታይ ኢልዋ መሲልኩም? ኣነሲ ኣየፍቅርኔ፣ ልበይ ኣፍቂራ ኣይትፈልጥን እያ ኢልካዮ ዶ? ዋ፣ ልበይ ደኣ እሞ መዓስ ኣፍቂራ ትፈልጥ ድያ እሞ? ብልበይ እየ ደፍቅረኪ ዶ ይብልካኒ ንዓይ? ዋ። ዋ፣ እንታይ እዋ ካብለኒ መሚሱ ኣፍቂረ ኣይፈልጥን ኢኻ ኢልካያ? ያ፣ ኣፍቂረ ዳ ኣይፈልጥን እየ። ንዓይ ከ ብምንታይ ኢኻ ተፍቅረኒ? ንዓኺ ዳ ኢለኪ ምሽ፣ ካብ ኣፈይ ናብ ርእሰይ፣ ካብ ርእሰይ ናብ ልበይ ኢለኪ ምሽ። ኣብ ልብኻ እኮ ይበጽሐን ስጋብ ሕጂ። በጺሑ እምበር። ካልኣ ሕቶ ዳ። እንተ ትበጽሕ ዳ እንተኾንካ ኣነ ኣየፍቅርን እየ ትብላ። ንመን? ንካርማ። ናይ ሕሉፍ ኢና ንዕልል ጸኒሕና። ናይ ሕሉፍ ኣይኮነን፣ ተፍቅር ዶ ኢላትካ፣ ኣየፍቅርን እየ ኢልካያ። ኦይ፣ ንስኺ ፖይንት ክትደሊ ዘለኺ ስኢልካ ከም ዘንጽሉላት። ስቕ በል ደሓን፣ ኣነ ፋትሑኒ ጥራሕ እየ ድብል ዘለኹ። ዋ፣ ቻው፣ ቻው፣ ንስኺ ጸገም ኣለኩም። ቻው፣ ብሩኽ ለይቲ ኩላትኩም ፋሚሊ ወደይ። ጸገም ኣለዋ እዛ ቆልዓ። ሕክምና ውሰድዋ ወይ ማጭሮ።